حزب تግራي كون حوحات كمون تግራዋይነት زدحنلو منقدي نهنا of course نزيهم نتግራዋይነት كبدهو كتفو حزب تግራي كولعو حوحات بحال ودب كتفو انديم زلو حوحات انت طفياس حزب تግራي كبلع حزب تግራي تتولعو تግራዋይነት تطفي تعلم انسى ازي انا خيت بده انتهي نقبرينا زي انا خيت بده تازلنا الله ሁነታት من رايه نعمنا نايجيتاچو ጉዳይ ነው ሕዝቶም ዝመርሑና ዝነበሩ ትማሊ መልአክ ገይሮም ስእልዋ ዝነበሩ ውድብ ሎሚ ሳጥናኤል ገይሮም ክስእልዋ ይምክሩ ትማሊ እንታይ ይብል ነይሩ ጌታቸው ራዩ አሁን ህዝብ ትግራይ ታሪክ ዝኾነ ይኹን ሓይሊ ዝኾነ ይኹን ተቃዋሚ ዝኾነ ይኹን ነገር ክትኮ ዘይኽእል ታሪክ ዝፈጸመ ውድብ እዩ አሁን ህዝብ መኸደ ኣብ ዝኾነ ይኹን ቦታ ኸድና ነቲ ህዝብ ዝተኣኻኹ መንፈስ ናይ ህወሓት ኦርጋናይዝድ ሬዚስታንስ ናይ ምግባር መንፈስ ህዝቡ ኣኪዎ ንሕና ተስፋ ዝቆረፅናሉ ሰዓት ንሕና ፈቅዶ ዛናስ ፈቅዶ ዓዲ ትስጠብጠብ ዝብልናሉ ሰዓት ህዝቢ ኮንፊደንት ነይሩ ውድብ ናሃለወተ ይንጠፍእን ዝብል ህዝቢ እቲ መንፈስ ኣናውን ጉልበት ኮይና ተቃሊስና ህወሓት ናይ ቃልሲ ውድብ እዩ ገስጋሳይ ውድብ እዩ በብግዚኡ ዓርሱ እናሓደሰ ከከም ኩነታቱ ንባዕልና ቀየረ መሰረታዊ እምነታቱ ከይለቀቀ ልዕል ኩሉ መሰረታዊ እምነታቱ ናይ ህዝቢ ትግራይ ረብሓ ንምርግጋፅ ክባሃል ዝተቐረፃ ስለ ዝኾነ እዚአን ከይለቀቀ በብግዚኡ ግን ምስ ግዚኡ ንባዕሉ እናሓደሰ ክኸድ ዝግባእ እናኸደም ዝመፀ ውድብ እዩ ያኽለና እዩ ምንታን ምስ ግዜና ክንከይድ ሕጂ ግን ጌታቸውን ተሓቲትኩሞ እዚ ጌታቸው መሪሕነቱ ዝነበረሉ እዩ ኣብ ስልጣኑ ዝነበረሉ እዩ ንስልጣኑ ተጠቅሞ ነይራ ህወሓት ንስልጣኑ እስካዕ ዝጠቀመታ በዛ ሕዝረ ኣኹማ መላእክ ትመስል ኣገላልፃ ፍጹምነት ዘለዎ ዓይነት ኣገላልፃ ይገልፃ ነይሩ ካብ ስልጣን ምስ ከደ ግን ታኽኸድ ከሎ መዓልቲ ታይሉ እዚ ውድብ እዚ ናብ ስልጣን ከይመፅእ ዝኸኣልክዎ ኩሉ ክገብር የልና ኸይዱ ሲምፕል እያ እታ ጉዳይ ንኽትርዳእ ንስልጣኖም እስካዕ ዝጠቀመቶም ህወሓት ትበሃል መልአክ ኣላ እዮም ዝብሉና سلطانهم مسكع استحدقوا حوحات بهال ساطنائيل الله سيطان الله እዮም ዝብሉና ሕዝና ሕወሓት ጉዳይ ኣይኮነን ሕወሓት ከምዚ ይግለጽዋ ከምዚ ይግለጽዋ ኣይኮነን ከም ድላ እዮም ገልጽዋ መሰሎም ሕወሓት ዲፌንድ ትግበር ዓርሳ ፀገም የለን ሕወሓት እንተፈሪሳ ግን ንሕወሓት ዝትክእ ውድብ እስካዕ ዘየጥረኻ ሕወሓት ክትፈርስ ኣይኮነን ክትቅየር እውን ኣሸጋሪ እዩ ሕዚ ኣሸጋሪ እዩ ሕዚ እዚ ይረዳእና ንምንታይ ጌታቸው ከምኡ ዝገልፃ ነይሩ ንምንታይ ኢሎም ኸ በትሕዝ ዝገልፅዎ ዘለዎ ዓይነት መንገዲ ዝገልፅዋ አንተ ወይ ኣልማዝ ትበሃል ሓንቲ ድሓኒ ይትረፈና ንኸይድ ረኣይዎ እሞ እወ ንትግራይ ሒዞማ ዝኔው ድዩስ ቁልቁል ኣፋ ዝደፍእዋ ዘለዉ እንዲ ቁልቁል ኣፋ ዝደፍእዋ ዘለዉ قدموا نسرح فتصاميت لنا يوم حزون نسرح فتصاميت زلوا أكلات كبعلو خب دورزين انديات تجمر دورزين تنتقمات زي انتقمات اللوايلو أكل مفتح انت زخول نبز خول نقري ما أتناني لإذا حس أنا النت اللو أفت لزلو أنا النت كلت يوم ولفتي بيلار كوينو مخول يزوروا اللي حس اسرح فتصاميت يلا عندنا انتاش مجيرنا زحلفه ناس كل صقمس قلف نسخم يخوم يلنايو كاو حبب كلنا خانوسد تنات الشرف توانا ززوروا واغن سومي كافت سراويتون الله سراويتن بوليتيكا زلو حزي بوليتيكاس نصا يخون زغبو حقي سراويتون نايت منغستي تحت منغستي يخون زغبو سراويت تግራይ ዘሎ ግን تحت حيل السيف تحت تجوجل السيف المازون عقمة رياس بجلة إلى تان حوحات تري لكم التحوحات نايدكم يتسألوا بعد زين ما أخلاي كوميتي اليوم حزامي ما أخلاي كوميتي حوحات أكيد له دالنا نزارب نيرنا مالتي يا حزم ما أخلاي كوميتي حوحات يعني حزب يرأي أبي تدتات تقرأي يرأي كندي وعرو تأمر الزرحة بوليتيكلي رديتنون زقرمت رديت زلون عدتها تلوك
ألماس سبيل ما أخلي كوميتي حيزوم لنا كفي لهم زنور حوحات قولولو زي بالله حوحات يا إلنا نخين الزارب أدب كن قزي قبرنا كومت جيت هاتشو زقلت أزنا ورد كوينا وني كنا سكعل تقوم التوي زقلت أني رمبر بعد زي إنكو أحزاني رحوحات حزون كاستخاخلوا اللوم ألماس سبيل حيزات سنحت حوحات بسرقوا يو سكع مودعتها ود بيلم سنقق بيلم سكع زودو يوم كفي لم صنيع زيري يقوم زي أحزز تتزاروا تقلفوا زي قمنا قري ليك وصرنا أنا زي أتزاري بيا إلو قمنا قرز قصر سبنت حلي جاي سودفوهم بعال زيا بعال كيريا بوليتيكيا تاتي لهم حيزهم زصون حسابات ناي إلهم ويسأنوا يزبلان نتهز بزول عوو السوق قبر خلوي نمن تا يمكن زي أنا مسيموني مسلكم عقم زلوا وسب سلا زي اللي يكون حصرين زين بتحتيهم إيد زوجة مالتي الكلام مرت إلين إيد زوجة زين حوحات كندو إذا أكل بلاش وما صني حميم نجرجن حوحات ولا هم إلى تبلاش بعل زين ده اللي أو أنت زخن تبرنامج كم زندي وندا ولا تخادره تحت زنه اتسقم كعليون يري سبس كعد مثل كتصنع زغ الكادر اللي هو برنامج خا بلوسيو سكع حزي تزحشن سي نزي أخاف رسوا يدليو برقص بعلايا تسقم صريحته أتوناي ناي مدفع من قدي بعلايا عندما مشاكوت مسيا حزون سيئات قبر زلاي لي إذا أمن كمل ما الزبلا سبات كي يهلوا بقطيت بماغنيت تدلين نحن ولا يتغير أي بوتا خنن نعول تغير أي بوتا خمن إيلهم تزيك أيرمهم تزي استخاخي لهم يبلعوها توانا قنتاي سقمنا نسوط راح يكون حزب حدا قال لنا خمزي زبالة خفتات عقم زي ولهم سبات عفتو ودي وكسعنحو خلو اتعدي اتهزبي أو حدا قاند أتوي مز عدمه مالت نوسات انتعات يوم سقم يقولونكو هاي لبعدمه سلتن اسمون عاقتو إلو خطوان نزغل سب انتحلينا وحوحات يخونا بكالوت ودبات كقبل من انتان حدا راح قبل انتنا أسا أفتاناتو بقعات كبسحن نخل الله بس إيها مخانا يكرقاق خل الله كبقع لني أوكي بوليتيكلي زي بوقع سوات مسيخا تكيئتو عدمه متكا يكون بوليتيكا ايديولوجي مبر ناي عدمه مسفر غبايا يكون بعدمه دفي بعدمه غنائيو بعدمه ماخريو بعدمه خمزي لك يكون عدمه ما ترى يقبرني لي يكون عرين تعاوي صدمي بوليتيكا جن بوليتيكا ورديتكا بوليتيكا وبسلت كامبر بعدمه يكون علم تاي تسرح لان احنا على دبرصيان عاويهم نبل دبرصيان سنف سلازخونه طرح يخورد مبر دبرصيان سلازعبيه يخورد لو زبل امنت يبلينا ترامب اند مرح علمس ود 8 عامت اند مرحس ود 6 عامت عورد لك تورد كم يكونن نايدو خمات مسفرتي نايدو خمات ملكعي كم زي زبل تلكاش نغير يخو سيكون صقمنا ابي منبر امباسادر فسان تزمرحت عددو اي معريتن مالت ناي وسانه قداي ناي مرحينت قداي ناي بقعت قداي امبر ناي عدمه قداي يكون جن امباسادر عبي سلازخون انت مرحي واحد تساغر يكون زلو ابراهيم تروري امناتي عدمه زل سبي ابراهيم تروري جن كاواين تحت خويني يجميروا قدم 3 عامات يجميروا قدم 3 عامات بركينا فاسو مرح ناي بركينا فاسو مرح مالتي ابراهيم تروري مالت ود 7 عنقلن كون كام مرحوني كاليو ود 30 عنقلن كون كام مرحوني كاليو ملس زيناوي اب 36 عامتي بريزيدنت نا ايثيوبيا خوينو حد شي يكونن نوس سلازخون كاي تعوتن عبي سلازخون كاي تودون وي فايس فيرسا سو يكونن تصقمنا انتي مسيلكم زي مفلاتي حدا غزي قلدوم سيلو منيو كبر عبدي با كبر عب برناباس يزبا دكتور كبر عب برناباس ناي دكتور سولومون برناباس حاوم صقمنا انت ايدلكم نس دنقرنا ايو غليلس هو ويلس يحقو تسب امنو دنقرنا
ድንቁርና ኣብዘይ ዓቕሞ ኣብዘይ መጠኑ ሰው ኢሉ ራብዓይ ክፍሊ ዝወደቐ ሰብ ፖለቲካል ኣናሊስት ኮይኑ ከፍ ኢሉ ከምዚ ተዝገብር ይብለካ እንታይ ማለት እዩ ንሱ እንተልካዮ ዝፈልጦ ተኣምር ይብሉ ኣብ ፌስቡክ ዝተወሰነ ፈሎወር ኣለኒ ኢሉ ኣክቲቪስት እየ ይብል ካብ ከፍቲ ሓልዋ ናብ ኣክቲቪስትነት ይቕየር ማለት ኣክቲቪስትነት ማለት ተረዲእኻ ምርዳእ ማለት እዩ ፌስቡከር ምዃን ኣክቲቪስትነት ኣይኮነን ፕሊዝ ተረድእዎ ኣክቲቪስት ማለት ኣድቮኬት ማለት እዩ ነቂሑ ዘንቅሕ ማለት እዩ ንባዕልካ እንታይ ነቃሕካ እንታይ ተረዳእካ ክርድእ እየ ኢልካ ምሙኳር ናብ ገደል ሒዝካ ሹ ምባል ማለት እዩ ሓደ ፀገም ዝድንቁርና እዚ ደረጃኻ ዘይምፍላጥ ንምንታይ እዩ ኩሉ ዝዛረብ ትግራይ ተረዲእዎ ኩሉ እኮ ኣናሊስት እኮ እዩ እንታይ መማረፅ እንተልካዮ ግን መማረፅ የብሉን እመኑን የብሉን መማረፅ ዝበሃል የብሉን ዶም ኩሎም ንኣብነት ሓደ ይሰምዕ ነይረ ስለ ቤት ምኽሪ ይዛረብ ቤት ምኽሪ ማ ክምለስ የብሉን እቲ ቤት ምኽሪ ካብ ደብረ ብርሃን ክምለሱ ከለዉ ሱቕ ኢሉ ዘምለሶም ይብል ካብ ደብረ ብርሃን ክምለሱ ከለዉ ቤት ምኽሪ ኣዚዝዎም እንታይ ትብሎ ንኸምዚ ዝበለ ሰብ ካብኡ ኣሲምፕቶት ከም ኣሲምፕቶት ንእሽተይ ንኽእ እንተቢልካ እዚ እኮ ከምዚ ኢተልካዮም ሸተት ናብ ካሊእ ዘወር ነበለ ኣይጠጌ ኣይነኪ ዓይነት ይጠጌ ኣይነኪ ዓይነት ይፅጋዕ ግን ይፀግዕ ዝኸይድ ግን ዘይነክእ ናፍቲ ሪያሊቲ ከም ዝበለ ድንቁርና እዩ ዝበሃል ሓቂ ነይሩ ተወዲ ከምኡ ክብል ከሎ ሕዚ ኣብ ትግራይ ኩሉ ዳኛ እዩ ዝመስል ኩሉ መራሒ እዩ ዝመስል ዓለም እንታይ ትገብረላ ዝብል ተወሰነ ርዲእ ዘለዎ እውን ይዛረብ ዓለም ኣይኮነን እንታ ናቱ ቀበሌ መን ይመርሓ ዝበሃል ከመይ ትምራሕ ዝበሃል ዘይፈልጥ እውን ይዛረብ ናይ ትግራይ ፀገም ኣንደርስታንድ ገይሩ ብደንቢ እዚኣ መፍትሒት ኢሉ ከምፅእ ዝኽእል እውን ይዛረብ ናይ ትግራይ ፀገም ምፍታሕ ይትረፍ እሞ ፀገም ዝውስኸላ ሓደ ደንቆሮ እውን ይዛረብ ፀገምና ንሱ እዩ እዚኣ ከዓ ካብ ምንታይ ኣትብገስ መስለኩም ተሓታትነት ዘይብሉ እንተኮይኑ ጉዕዞ ኩሉ እዩ ዝዕንድረሉ ንምንታይ መሲልኩም ፀላእ እውን ከይጥቀመልካ ንኩሉ ብንእሽቲ ገንዘብ ዝደሊ ገንዘብ ከም ተዓንተው ዝበልክዎ ስልጣን ዝደሊ ስልጣን መዓድ ደናቁር ንዑ ስልጣን ሓዙ ተባሂሎም ጌታቸው ክምድብ ከሎ በብዘውኡ ተመዲቦም ተወዲ በቃ ኣነኮ ናይ ፀጥታ ሓላፊ እኮ ኣነኮ ናይ ማይን መዓድን ሓላፊ እኮ ሓቢርና ክንሰርሕ ኢና ይብሉካ ደው ኢሎም ማለት ሽዑ ተፀገምና ንሱ እየቱም ሰብ ተሓታትነት እንተሃሊ ግን መን እንታይ ክብል ይኽእል ዝብል ነናይ በዓል ሓላፍነት ስለ ዘለዎ ካፍታ እትፍቀደልካ እንተሓሊፍካ ትሕተት ተሓታትነት ምትግባር መፍትሕና እዩ ዝኩሉ ንሱ እዩ ሓፋሽ ማእኸል ዝገበረ መኸተ ክኸውን ትገብረነት መኸተ ሰልፍሽ ኮይኑ ዓርሱ ከብዱ ማእኸል ዝገበረ እንተገይሩ ዋዕድ እንዳሸጠ እዩ ዝኸድ ሓፋሽ ማእኸል እንተገይሩ ግን ሓቢርካ ኢኻ ትዓቢ ሓቢርካ ኢኻ ትልወጥ ትድጋፍ ዘድልዮ እውን ትድግፈሉ ንኣብነት ኣብ ሰሙን ዝነበረ ናይ ኣክሱም ራእይዎ ኣብ ኣክሱም ኣብ እስልምና ሃይማኖት ያ ከምዚ ኮይኑ ተባሂሉ ክውረ ከሎ ኣብቲ ኣክሱም ዝኾነ ከይመስለኩም ኣዲስ ኣበባ ተኮይኑ ተተኮሰ እዮ ኣክሱም ፈንድዩ ኮነ ተባሂሉ ተሰርሐ ኣዲስ ኣበባ ኮይኖም ተኪሶም ኣክሱም ፈንዲኦም ሓዊ ከኣጉድላት ዓዲ እያ ተደልያ ነይራ ተወሰነ ለዋሃት ሰባት ስለ ዘለው እዞም ለዋሃት እዚኦም ነቲ ዓዲ ይኾንዋ ኣለው ኣትሊስት ይሕግዙ ኣለው የማነ ፀጋም እንዳረኣዩ ነገራት እናስተኻኸሉ ክኸዱ ይሞክሩ ኣለው ንሱ ንርኢ ኣለና ሳለኦም እውን ትጓዓዝ ዘላ ንቅድሚት ተወሰነ ታይት ፀገም እስልምናን ክርስትናን ሓቢሮም ክነብሩ ስለ ዘይኽእሉ ኣብ ትግራይ ይመስለኩም ወይቲ ክርስቲያን ሆሊ ሲቲ እያ ኣክሱም ስለ ዝበለስ ፀገም ተፈጢሩ ይመስለኩም ሆሊ ሲቲ እያ ምንም ሓድሽ ነገር የብሉ ቅድስቲ ከተማ እያ ትበሃል ንሕና ጥራሕ ይጀመርናዮ ነውሪ የብሉን ከምኡ ምባል ቅድስቲ ከተማ እንተኮይና ቅድስቲ ከተማ ኣላትና ኣብ ትግራይ ኣክሱም ትበሃል ኢሉ እንተሎ እቲ እስላማይ
ክርስቲያን ጥራሕ ተይኮነስ እንተሎ እስላም ናይ ትግራይ ናይ እቶት ፍልፍል ገይሮም ክሰርሕዋ እንተኽኣሉ እንታይ ይፀገም ኣሎ? እንታይ ይፀገሙ? ከምኡ ኢልካ ምዝራብ ኣባና ተጀሚሩ ናይ ኣሜሪካ ቫይስ ፕሬዚደንት ከስማዓኩም እንታይ ከም ዝብሉ ዓለም እንታይ ከም ትብል ክንደይ ናይ ዝኣክል ድሑራት ከም ዘለዎ ብትግራይ ክትርእዩ ነዛ ናይ ሃይማኖት ትምልከት ጉዳይ ከም መጥቀሙ ገይሮም ክወስዱ ምሕቢኢት ናይ ሃይማኖት ስራሕቶም ሃይማኖት ኣቢሎም ብሃይማኖት ፀግዒ ሒዞም ሃይማኖት ከም ፀግዒ ተጠቂሞም ክሰርሕዎ ናይ ዝደልዩ ሽርሒ ምሕቢኢ ገይሮም ይወስድዎ ከም ዘለዎ ክትርእዩ ዓለም እንታይ ትብል ረኣይዋ that is truly served as an anchor of the United States of America is that we have been, and by the grace of God, we always will be a Christian nation. I'm not saying you have to be a Christian to be an American. I'm saying something simpler and truer. Christianity is America's creed. The shared moral language from the Revolution to the Civil War and beyond. Across that history, our country's major debates have always centered on how we could best as a people please God. That creed motivated our understanding of natural law and rights, our sense of duty to one's neighbor, the conviction that the strong must protect the weak, and the belief in individual conscience. Even our famously American idea of religious liberty is a Christian concept. Because we're all creatures of God, we must respect each individual's pathway to that God. But over the last 50 years, there has been a singular focus, a war that has been waged on Christians and Christianity in the United States of America. And let me say, of all the wars that Donald Trump has ended, that is the one we're proudest of. For decades, the left has labored to push Christianity out of national life. They've kicked it out of the schools, out of the workplace, out of the fundamental parts of the public square. Freedom of religion transformed into freedom from religion. And in a public square devoid of God, we got a vacuum. And the ideas that filled that void preyed on the very worst of human nature rather than uplifting it. They told us not that we were children of God, but children of this or that identity group. They replaced God's beautiful design for the family that men and women could rely on and turn to one another with the idea that men could turn into women so long as they brought the right bunch of pills from Big Pharma. እዚዩ ምክትል ፕሬዚደንት ናይ ኣሜሪካ እዩ ጄዲ ይበሃል ኣሜሪካ ክርስቲያን ሃገር ስለ ዝኾነት እዩ ጠመተ ዝበዝሓ ቦዚን ኩናት ዝበዝሓ ዘሎ ንሕና ክርስቲያን ኢና ክርስቲያን ኮይንና ኢና መፂና ክርስቲያን ኮይንና ኢና ንቕፅል ይብል ኣሎ ኣብ ክርስቲያኒቲ ዝተኣወጀ ኣዋጅ እዩ ኣብ ልዕሊና ዝኸይድ ዘሎ ፍቲን ናይ ጦርነት ኩነታት ዝለዓል ዘሎ ይብል ኣሎ እስልምና ሃይማኖት ተኸተልቲ የለው እንዲዮም ኣሜሪካ ከምዚ ክብል ከሎ ቀውጢ ዶ ይለዓል ዶ ተሓታትነት ስለ ዘለዎ ኣይለዓልን እዚዩ ተሓታትነት እንተቐሚጥካሉ ተረዲኡ ዝመርሕ እንተኮይኑ ትመራሒ ኣይ ንእከለ እንተ ንኽእየስ በዚ ከምዚ ኸይኾን ንእከለ እንተ ንኽእየስ በዚ ከምዚ ኸይኾን ታነ ስልጣነይ ከይትንካ እንዳበልካ ትርጉም የብሉን ኣነ ከም ሓደ ትግራዋይ ሆሊ ሲቲ ተባሂሉ ዝተቐመጠ ዝፀንሐ እውን ስለ ዝኾነ ኣኽሱም ከምኡ እንተተባሃለ ትርጉም ማለት ካሊእ ተኣምር ስለ ዝፍጠር ኣይኮነን ታይቱ ተኣምር ዝፍጠር ሃፍቲ እኮ እዩ እዚዩ ኢኮኖሚ እኮ እዩ ነቲ እስላማዊ ነቲ ክርስቲያን ነውሩ ስለ ዘለዎ ኣይኮነን ደፊሩ ክመርሕ ዝኽእል ሰብ ስለ ተሳእነ የለን ኢሹ ክኾን ኣይግባእ ናብ ትግራይ ኣይነበረን ከምኡ ወለድና እስልምና እውን ክርስትና እውን ተኻኢሎም ዝመፁ እዮም ንሕና ናይ ምክኣል ምልክት ኢና ይትረፍዶ ናይ ባዕልና ተውዝ እኒሄ ትግራዋይ እኮ እስላማይ ይኹን ክርስቲያን ይኹን ካሊእ ይኹን ኣብኡ ዝነበረ እዩ ሃይማኖት ይመፅዎ ይትረፍዶ ተውኡ ዝነበረ ነቶም ካብ ካሊእ ዝመፁ እውን ገያሹ ኢሉ ዘጋይሽ ዝቕበል ዝወለደና ሎሚ ሃይማኖት ምክንያት ገይሮም ሓደ ከተማ ንዓብ ከልዕሉ ይኽእሉ
እዚሁ ሰነፋት ዝመርሕዎ ዓዲ ምዃና ስለ ዝፈለጥ እዩ ፖለቲካና ናይ መዛኑ ኮይኑ ዓቕሚ ዘለዎም ከይወፁ መዓት ረፋዕ ከም ዒባ ተፀቂጠው ከፍ ኢሉ ህዝቢ እናተዋድአ ነገር እናተበላሸወ ዓዲ እናወደቐት ዘይስልጣን ካሊእ ምሕሰብ ዘይብሉ ኮይኑ ናይ ህዝቢ ኣይኮነን ትኻርዲ ኮይኑ እኒሀ እሞ ካብቶም ዝኔው ዝበለፀ ዝመርሕ ተሳኢን እንዲመሲልኩም ከምኣ ክመፅእ እንድሕር ተባሂሉ ክበልዑኹም እዮም ዝደልዩ ኣብነት ፕሮፖዛል ኢለ ስኢለ ማለት መልዓሊ እየ እምበር ኣነ ፅሒፈዮ ብስርውን ቻርተር ክፅሕፍ ኣይክእልን ሓደ ሰብ ዝፅሕፎ እውን ኣይኮነን መዓት ምሁራን በብዳይሬክሽኑ አይዲያ ዘለዎ ሞያ ዘለዎ ተመክሮ ዘለዎ ተኣኪብካ ኢኹም ቻርተር ዝፅሓፍ መልዓሊ ክኸውን ኢለ ናተይ ኣንደርስታንዲንግ ጊዜያዊ ምሕዳር ዝነበሩን ናይ ባዕሎም ቲም መስሪቶም ኣብ ውድብ ዝነበሩ እውን እየ ዝብሎ سو إلو غير مسلكم أنا حجون تخوني متنقع تاعهم هزبي كفلت اللي إزدلي أفتو ودب حدين أنت يلوم تجاجيم يوم إزيو مبليع خايب هاي لستوات صخ قبر الله زقبو بطان تهليا تاني هاي لسمعوه قبر مريم أستوات صخ قبر الله زغل أنت خوينا تاني قبر مريم تسمع تسأجم تتلع علمه أي تفرحوه تسأجم أوكي قعاتو بدنبي رأيوه جيمكم قيروا أبو حوحات تفعل عليه التحساس باخ اكب تواهيلو نمكب زعبا يما التحساس با يلن مالته يكون الله التحساس با سلا تفعل عليه صقم يكون الله ولا جروبون الله زياب ما على تخطك اسي حزا انا ناي تودب عقمي فتح يغليو زناي وشطمي لسلا زامن كلا خبل يدل جروبات كن فطيركم يوم تجزيهم محدار يقصل زول الله نو منقصنا يملس زول الله كم ود بريء موديوم بماجوريتي لهم كيدهم حدر بعته ويسلسته قال خف الله يوم ده خونو ما يسنادين أخوهم غيرنا ديفايد كجبرة وكل تمو قليو فينش علنا ديساوا خيد شاكنا يزعودو شاكنا يشوفوا سلزخانة الديساوا كما يخون زبل كحاسون تزكي لهم حجي زخانة نجر كم أزولت أنت تفتيرة that's it's gonna be a disaster نعي نمئمانو زتصقمني دا نجر كوم انت تبالاشو نمئمانو زتصقم كوني انت هاي دات مفتحين تلكم انا صقمت راح يكون نزله مفتح له مفتحي له سجست غيره تايد مفتحي قصر حدا بيت مغري ملس تبيت مغري جن كلتا نجر يقودلو اتا حدا قصر يقودل بمسواتن بخدعتن قصر سلز ودل اتخالاي تزنبره ككاب كبابي يزول شجر يفتح إلو مقرب يزغل تناي تقراي قداي يزري أمبر علم كما يتغدل اللازبل علم لقهوي قبطا كسرح يخلن سلازي عقم زلوهم international perspective كري يزخلو عقم زلوهم سبات يمصو هزغلتين يمالا قصرون يمالا عقم زلوهم سبات ون يمصو እዚኦም እንተመጽዮም ዓድና ነጻኽነ ውፅእ ኸኢና ኸመይ ሓደ ቤት ምኽሪ ክንመልስ ከለና ቤት ምኽሪ ናይ ህዝቢ ተወከልትስ ኣይመለሱ ዝብል ህዝቢ የለን ካልኣይ ምሁራን ከኣትዉ ከለዉ ብውድድር ይኹን ስለዚ ተወዳዲሩ ዓቕሚ ዘለዎ ሰብ ኣይመላእ እየ ትጎደሎ ዝብል የለን መን ክብላ በሉ ንስከውዚ ወይ መጉቱ ንንዑ ደለኹም ጋዜጠኛ ሒዝኩም ንዑ ዋላ ውዚ ኢብራሂሙን ኣለውዚ የማእኽለና أنا هم قلت لي بمرتعه بتشبتي كم ما قلت يمسح خاز بلن ما دللا يجازيت إني حزي يمسح أبكر مزبي عندي تلفزيون تابع أبكر بحاليتو أبكر بحال سايكون ويتقرأ تلفزيون أبتقرأ تلفزيون ممكن كات عن قلينا زي ما أخل جازيت إني أنت حلي أبدم صويانا ممكن كات عن قلينا زي ما أخل جازيت إني أنت حلي أبدا دبيتو ممكن كات عن قلينا زي ما أخل جازيت إني أنت حلي تلفزيون تابع زبحالنا أبتقرأ برودكاست جبران تحلين عب أني تلفزيون أبي خم ما قلت خلي يعني بيت مغرب من الناس زي أسقم اللواز ولني زحاشت من مارس حزمة أنت حلي خرط عقل يعني بمرتعه كذي زحاشت يومكم أنت حليا زرت أنت خوين هزب زبلس أنت خوين وخافت أنا زقر وزله كرت دلوي كرت عطر حيكونن كافتم بروبوز جوورون العلي سريحة هزبي كساجر دلوي اتقولوا
بوددر يخون بخوتا يخون بايتونا خندزي بصحكي دق محبر دق انستي خندزي بصحكم زخونه سراويت كندزي بصحكم يكون كاب سراويت يكون كاب محبر دق انستي يكون كاو كله يودادر توداديرو بتلقخو باكرامو بقعت اوكي بتلقخو استمكره بمخته بوغننو حزباو وغننو استمكره بعقم بتمرت عقمون تمكره international perspective كقربهم زغل نجارون استمكره كمزي زولي ودادر بوددر يكون لازم ناي ودب مريحنت ناي ودب عبالات ناي كالت ودبات عبالات انت شنيفهم يتو اب اكاديميا زلو انت شنيفهم يتو اب زغونه ودابات زلو انت سعيرهم يتو طرح اتم سعرتي تم نقدميت كساغرو زخلو نمصالو منغدي حدا ناي حزب مرارت ناي حزبي حطو ناي حزب صقم كفتح كاب تحتن لعلي حيزوم زمصو حزب مزاريوم حيزوم زمصو فايبرانت زغونو سبات يمصو اتزلو بيت مخرت حزب زوكلو خيمصا المختندي نقول عقمي نتمر انتلنا دي كومزي خطولهم كلخا زبرغو حنتا يمسيلك ما عقم زلو انت تاكيو دام عقم زي باللي انا تاي كخوني لعنيني زبل سب كادم نبري كم زول ممارس خد قرب الله خلها نو زدا عقم زلو انت تاكيوم دا انا ماي كوحطني يغبل زي اغاطيماتني زي ابروبوز مسغور زي ابروبوز غير زحاشه سب امريكان تحليو يتو افتناي بيت مخرنا بيت مخري عقم زلوم يبل يخوني انت تواهيلو او وصا زلسب وصا زنبر سب كእቱ ዝኽእል መስርሕ ኣለዎ ናይ ቤት ምኽሪ ኣወቃቅራና ኣለዎ እዚ ኣየሪኢኹምን ባይዘው ኣይነግርኹምን ስለዚ ከም ኣጌርና እንደንዕርያ ትብል ፕሮፖዛል ኣቅሪበ ተበሊዐ ነይረ ብለኩም ኣሎ ተበሊዐ ነይረ ምናልባሽ እውን ኣብ ሰሙን ፀረ ሃይለ ካምፔን ክገብሩ ዝኾኑ ልኡኻት ርግፀኛ እየ ከምዚ ምስ በልኩ ተበሊዐ ነይረ ኣብ ከመይ ዝበለ በዓቲ ተሓቢኦም ዘለዉ ፖለቲከኛታት እዮም ከምኡ ክብሉ ዝኽእሉ ዝብል ግን ካሊእ ክፅሕትር ይገይሩኒ ብከምኡ ይተምልጡን ብከምኡ ይኹን ዓድና ዘሳገረ እየና እዩ ዝብል ንማጎተትም ሰብ ካብ ሰኢልካ ቦራርዓት በለፍቲን ማንም ሰኢሉ ተራ ፌስቡክ ዝኸፈተ ኣካውንት ዝኸፈተ ኩሉ ጠራዕራዕ ካብ ዝብለልካ ከምዚ ዝበለ ኣጀንዳ ልዒልና ንማጎት ዝረትዕ ኤርታ ኣብ ቅድሚ ህዝቢ ሰኢልካ ተሓቢእካ ኣይኮነን ኣብ ቅድሚ ህዝቢ ኣነ ክልተ ደይለልኩም ይሓቀይ ታ ቤት ምኽሪ ትመለስ ሓደ ትጎደላ ኣቶም ጎደሎ ዝበልክዎም ናይቲ ቤት ምኽሪ ብቁፅርን بعقمن يملا بوددر يملا تاوددر عقم زلو مودادير كا بمتاو تا قصر زغدلت كنملأ نخلينا بخدعاتن بمسوعاتن زغدلت معناته زي انت خوينا دحريت بيت مخرتا يقبر افغوايو مسمرصه بقع افغواي مالت بيت مخرفتي خوينو مدشح يزمرح مالت يكون اذن زلو صبق اذني صبق راسي صبق ناي كوميونيكيشن سكيل زلو سب مالتي افغواي ازي مسمصه ات بيت مخرتا يقبر اوداديرو بريزيدنت يشون اوداديرو يودادرو تم بريزيدنتነት كودادر زغبوم يودادر اوداديرو يشون ازي اياتا بايزوي زبلعتهم تايلكا قومت بيت مخرس دحانشي تزغدل يملا وي زلوهم الي يقصل كبحال يقال بريزيدنت بوددر كتبل يولو منعو بصعونا سلاما وي بصعونا بيتروس وي اون إساياس اوصل زلو نعبل قبولنا إلنا ديدا زخونه غوتيتنا خنقب وددر زصلق عقم زيبلي وددر زصلق تقبلنس زيبلي وددر زصلق حروف سلطاني صادقان بلو كم صادقان كم ጌታቸው كم تم ካልኦት وددر ይጸሉ أنا مفتحيت زبلا حزون بيت مخرنا يملس زغودولو بتعنتو يزولكوا يمالئ أوداديرو بريزيدنتن فايسن يشوم بريزيدنتن فايسن كعا أوداديروم سيكترال مراحتي كوميشنرات أرمي تشيف زياتهم يمرصو أوكي
እዚኦም ምስ መረፆ ወዳዲሮም ቤት ምክሪ የፅድቀሎም ሪዝን ኣውት እንዳገበረ ብደንብ ርዩ የፅድቀሎም እዚኡ ክንገብር ከለና እዚ ንምንታይ ትገብሩ ኢሉ ክበልዓና ዝመፅእ ኣብዪ ኣሕመድ የለን እንታይ ኢኻ ትገብር ከምኡ ክገብር ከሎ ትማል እውን ሓደ የማጎተን ነይሩ እሞ ኣብዪ ኣሕመድ ክስኢሉ ድኽሪአካ ኢሉ እንታይ እቲ ንስለ ኣብዪ ኣሕመድ ኣነ ዝሓስብ ኣብዪ ኣሕመድ ከይመፀኒ ኣምሓራ እየ ዘጠናኽር ዓፋር እየ ዘጠናኽር ክበልዓና እንዲ ንኩልና ዝመፅእ ንሕግዞም ንሶም እውን ነፃ ይወፁ ንሕና እውን ነፃ ንወፅእ ስለዚ እዚ ጌርካ ምኻድ ፅምዶ እውን ከፍርሰልና ይኽእልን ዓቕሚ ዘለዎ እንተተፈጢሩ ሰላም እዩ ዘበርትዕ ነቶም ኣብኡ ዝኔው እቶም ዝመርሑ ዘለዉ እውን ናበይ ዶ ክትለቆም ኢኻ ኣነ እንተዝኾን ኣነ ይትበልዳ ኣይብሉ እዮም እምበር ድሓን ገብረ ማርያም ዋላ ንወሎ ፀገም የለን ንፉዕ መራሒ እንታይ እዩ ዝገብር ይመስለኩም ንፉዕ መራሒ እንተመፅኡ ዘማኽሮ ንትግራይ ሕዚ ናይ ትግራይ ፕሬዚደንት እንተኮይኑ ካብ ገብረ ኣስራት ጀሚሩ እስካዕ ታደሰ ወረደ ክለቆም የብሉን ኣብ ሓደ ህንፃ ተኻርዩ ኣማኸርቲ ገይሩ ይቕምጦም ፅቡቕ ሓለዋ ፅቡቓት መኪና ይሃቦም ናታቶም ኮኔክሽን ይጠቅም እዩ ናታቶም ጉድለት እዚ ጉድለተይ ነይሩ ኣርም ምባል ምምኻር ይጠቅም እዩ ናታቶም ርድኢት ኣብቲ መሪሕነትካ ኢንኮርፖሬት ምግባር ይጠቅም እዩ ይጠቅም እዩ ኣይትድርብዮም እውን እዚኦም እይወድቁን ሓደ ፍርሒ ናብ ካሊእ ናይ ስልጣን ጉያ ዝእትዎም ዘሎ እዚ ዝመስለኒ ታልካ እዮም ትሰዶ ንገብሩ እውን ተመለስ መበልክዋን ኣማኻሪ ኮይኑ ከፍ እንታይ ክገብር ትግራይ ምቕያር እንዲዮም ዝደልዩ ሓቂ ትግራይ በዚኣ ክትቅየር ዘለዋ ኢሉ ኣቕሪቡ እንተረቲዕዎ ነቲ ካሊእ ትዝመርሕ ፕሬዚዳንት ኮይኑ ዝመርሕ ነዚኦም ካብዚኦም ዝመፅእ ሓሳብን ናይ ባዕሉ ሓሳብን ወሲኹ ፅሙቕ ኣቢሉ ዝበለፀ ንትግራይ ክመርሓሉ ዘይኽእለሉ ምክንያት እንታይ እዩ ደርድን እንታይ እዩ ድኹማት እንተኮይኖም ትክክል እዩ ከለ እንተመፅኡ ኣነ ስልጣነ ይረክብን ንፉዓት ከምፅእ እዩ ከምኡ ኢልካ ክኾን እዩ ግን ነቶም ዓበይቲ ኣማኸርቲ ጌርካ ከፍ ቢልካ ክብሪ ይሓሊኻ ኣሎም ክብሮም ተሓልዩ ሰራዊት ዝነበሩ ይኹኑ ፖለቲካ ዝነበሩ ይኹኑ ክብሮም ተሓልዩ ኣማኸርቲ ኮይኖም ናፅነት ትግራይ ዘረጋገፅ በዚ ጌርካ እዩ ኣይ ዶንት ኖ በግለሰብ ውድድርና ፕሬዚደንሻል ደረጃ ተሳጊሩ ዓቕሚ ዘለዎ ተወዳዲሩ ህዝቢ እሚኑ ነፃ ዲሞክራቲክ ዝኾነ መንገዲ ተዝፍጠር ፅቡቅ ነይሩ ትግራይ ኤኒዌይ መፍትሒ ንሕዚ ግን ተፈተወ ተፀልዐ ቤት ምክሪ ምምላስ እዩ ዝጎደለ ምምላእ እዩ ብንፉዓት ምምላእ ዘይምፍራሕ ድሓር ተወዳዲሮም ዝመፁ መሪሕነት ኣቕሚጥካ እቶም ዝነበሩ መሪሕነት እውን ስናታቶም ምክንያቶም መኸተ ስለ ዘለና ናይ ማንም ክጎድል የብሉን ንኩሉ ሒዙ ዝኸይድ ዓቕሚ ዘለዎ ሰብ ቅድሚት ምምፃእ ናይ ግድን እዩ እዚኣ ኣብዪ ኣሕመድ ይደልያን እዚኣ ፀላእትና ይደልይዋን ህዝቢ ትግራይ ግን ይደልያ እዩ እዚኣ እያታ ኦፕሽን ኣነ ዘቕረብኮ ካልኦት ሴክተራት ብኡ ብደንቢ ብውድድር እንተመፅኦም ህዝቢ ሪሊፍ ይረክብ በቃ ማሕበራዊ ቀብሱ ኢኮኖሚያዊ ቀብሱ ፖለቲካዊ ቀብሱ ናይ ሰላም ናይ ፀጥታ እዚኣቶም ኩሎም ክፍትሑ እንተኮይኖም ንፉዕ እንተመሪሕዋ እዩ ስስዐ ተሰነፊ ዝስስዕ ከብዳም ዝኸውን ስስዕ እዩ ህስስዕ እዩ ከብዳም ዝኸውን ዓዲ ክመርሕ ይኽእል ኣባህላ እውን ኣለዎ ስስዐ ንጉስ ናብ ባርያ ይቕይር ትዕግስቲ ምስተውዓል ብልሒ ባርያ ናው ንጉስ ይቕይር ይበሃል እዚኣ ምርዳእ ኣብያቶም ዘላ እዚኣ ኣቕሪበ ተበሊዐ ነይረ ኢለኩም ዘየረውፅኒ እንኳ ዓቦ ይኮንኩም በርከ ንእሽትለን እውን ክሰሓሕቱ ይነብሩ ኤኒዌይ ኣነ ብዙሕ ይቅየምን ሕዚ እውን እንተኾነ ግን ተዋፀና እዚኣ እያ ቤት ምክሪ ይመለስ እቲ መሪሕነት ግን ብቑዕ ናብ ቅድሚት ነምፅእ ከም ሰብ ተመክሮ ኣማኸርቲ ንግበሮም እሶም እንተኮይኖም ብቑዓት ከዓ ይመፁ ንቅድሚት ፀገም የብሉን ውድድር ኣይትፅልኡ ባህሊ እየ እዚኣ ከም መማረፂት እየ ዘቕምጣ